መርሶ ሕይወት እሙስና ወዘኮንከነ ምጉያየ ዞቦቱ ተስፋ መድኃኔ ዘለዓለም በስመ አብ ወወልድ ወመንፈስ ቅዱስ አሐዱ አምላክ። እዚ ናይ አቦታትና ሐዋርያት ትእዛዝ እዩ። ሰብ ኣብ ልዕሊ በጻዩ ወይ እውን ኣብ ልዕሊ ዝኾነ ካልእ ኢምን በቐልን ቅንዓትን ጽልእን ኣብ ልቡ ኣይሓድር። ሐዋርያ ቅዱስ ጴጥሮስ ኣብ ወሰናስኑ ባሕሪ ገሊላ ኣብ እትርከብ ቤተ ሳይዳ እዩ ተወሊዱ። ስም ኣቦኡ ድማ ዮና ይበሃል። ዝዓበየላ ከተማ ቅፍርናሆም ኮይና ምስ እንድርያስ ሓዉ ኣብ ባሕሪ ገሊላ ዓሳ ይገፉ ነበሩ። ጎይታናን ኣምላኽናን መድኃኒናን ኢየሱስ ክርስቶስ ንወንጌል ከም መርበብ ንሰብ ከም ዓሳ ጌርኩም ካብ ባሕሪ ዓለም ከም እተሳገሩ ከም እትምህሩ ገብረኩም እሞ ንዑ ሰዓቡኒ ምስ በሎም መረበዎምን ጃልቦኦምን ሓሊጎም ንወላዲኦም ገዲፎም ንዑ ሰዓቡ። ቅዱስ ጴጥሮስ ንሐዋርያነት ክምረጽ እንከሎ ዕድሚኡ 55 ዓመት ነበረ። ናይ መጀመርያ ስሙ ስምዖን ክኸውን እንከሎ ድሓር ግና ኣብ ከተማ ቂሳርያ ጎይታ ንሐዋርያት ንስኻትኩም ከ ምን ኢልኩም ትጽውዑኒ ኢሉ ኣብ ዝተዛረበሉ ጊዜ ንስኻ ክርስቶስ ወዲ ሕያው እግዚኣብሔር ኢኻ ኢሉ ብምስካሩ ጎይታና ንስኻ ጴጥሮስ ኢኻ በሎ። እዚ ድማ ከውሒ መሰረት ማለት እዩ። ብኣረማይክ ድማ ኬፋ ይበሃል። ቅዱስ ጴጥሮስ ንጎይታና ብብርቱዕ መንፈሳዊ ቅንዓት ዝተሓወሶ ፍቕሪ ይስዕቦ ስለ ዝነበረ ጎይታና ንደቀ መዛሙርቱ ብዛዕባ ነገረ ሞቱ ምስ ነገሮም ይባልህካ ደኣባ ጎይታይ እዝስ ኣባኻ ይብጻሕ ኩላቶም እንተሓዱኻ እኳ ኣነ ግና ከቶ ይክሕደካን ይበሎ። ወላ እኳ ጎይታና ደርሆ ከይነቀወ 3 ሳዕ ከም እትክሕደኒ ብሓቂ እብለካ ኣለኹ እንተበሎ ምሳኻ ምሟት ኣድላይ እኳ እንተኾነ ምሳኻ ዳ እመውት እምበር ከቶ ኣይክሕደካን ይበሎ። ከምቲ ዝበሎ እውን ከተግብሮ ፈቲኑ ነይሩ። ሰራዊት ሮም ንጎይታና ንኽሕዝዎ ምስ ቀረቡ ነቲ ጊልያ ሊቀ ካህናት ዝነበረ ማልኮስ ዝስሙ ሰብኣይ ብሰይፉ ወቂዑ የማኒት እዝኒ ቆረጾ። ጎይታናን ኣምላኽናን መድኃኒናን ኢየሱስ ክርስቶስ ምእንቲ ድሕነት ዓለም ዝሞቶ ሞት ብፍቓዱ ስለ ዝነበረ ግና ሰይፍኻ ናብ ሰገባኡ ምለሶ ኢሉ ገሲጹ ንማልኮስ ድማ ኣሕወዩ። ሐዋርያ ቅዱስ ጴጥሮስ ጎይታና ብሃናን ቀያፋን ብመኳንንትን ወተሃደራትን ሮም መከራ መስቀል ክቕበል እንከሎ ብርሑቕ ይስዕቦ ስለ ዝነበረ ናብ ቀጽሪ ሊቀ ካህናት ቀያፋ ምስ ኣተውዎ ተኸቲልዎ ኣተዋ። እንተኾነ ግና ንጎይታ ኣይፈልጦን ኢሉ 3 ሳዕ ብልሳኑ ክሓደ። ኣብዚ እዋን እዚ ደረቑ ነቀዋ። ብኡ ንብኡ በደሉ ተኣሚኑ ድማ ኣሚሩ ብምካይ ብልቡ ተነስሐ። ጎይታና ድማ ድሕሪ ትንሳኤኡ ንሳሓኡ ከም ዝተቐበለሉ ንኽገልጸሉ ኣብ ባሕሪ ጥብርያዶስ ተገሊጹ ስለቲ 3 ግዜ ዝኸሓዶ 3 ግዜ ተፍቅረኒ ዲኻ ኢሉ ሎሚ እውን ከም ዝፈትዎን ነቲ ኣቐዲሙ ዝሃቦ ክብሪ ከም ዘይጉደለሉን ነጊሩ ሓደራ ሃቦ። ቅዱስ ጴጥሮስ በዚ ኣብ ባሕሪ ጥብርያዶስ ዝተዋህቦ ሓደራን ኣብ ቂሳርያ ዝተዋህቦ ቃል ኪዳንን ከምኡውን ብኣቦነቱን ሽምግልናኡን ኣብ ዝርዝር ኣስማት ሐዋርያት ብቐዳምነት ዝጥቀስ ቅዱስ ሐዋርያ እዩ። ቅዱስ ጴጥሮስ ብኣካል ኣብ ፍልስጤም፣ ሶርያ፣ ጳንጣን፣ ገላትያ፣ ቀጶዶቅያ፣ ቢታንያ፣ ሮሜ ቃል እግዚኣብሔር ክሰብኽ እንከሎ ብጽሑፍ ድማ ኣብ ሓድሽ ኪዳን 2 መልእኽታት ጽሒፉ ኣሎ። ብስብከት ሐዋርያ ቅዱስ ጴጥሮስ ክርስቲያናት ሮሜ ኣብ ርእሲ ምብዝሖም እቲ ስብከት ክርስትና ክሳብ ሰበስልጣን ሮሜ በጽሐ።
ኣንስቲ ናይ ኔሮንን ቀረባ ሰበስልጣንን ዝኾኑ በዓል ኣልቢኖስን ኣግሪጳን ከይተረፋ ናብ እምነት ክርስትና ኣተዋ። በዚ ኩነታት ዝተረበሸ ንጉስ ሮማ ኔሮን ብሰይጣናዊ ሓሳብ ተላዕለ። ኣንስቲ ኣግጲኖስን ኣግሪጳን ቅዱስ ጳውሎስ ኣብ ቤት ማእሰርቲ ከሎ ተሰይፉ ብሰማዕትነት ከም ዝዓረፈ ስለ ዝሰምዓ ንቅዱስ ጳውሎስ ንስኻ ብሃዲምካ ትረፈልና ኢለን በቲ ቀጽሪ ናይቲ ከተማ ብገመድ ኣሲረን ኣብ ዘንብል ገይረን ብምውራድ ንቐጽሪ ሮማ ሰጊሩ ከም ዝወፅእ ገበራ። ብድሕሪዚ ሐዋርያይ ቅዱስ ጴጥሮስ ቀስ እንዳበለ በቲ ድኹም ግልበቱ እንዳተጓዓዘ እንከሎ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብኣምሳል ቀይሕ ሰብኣይ ተገሊጹ ናብኡ ገጹ ክመጽእ ተራእዩ። ሽዑ ንሽዑ ኣብ ቅድሚኡ ተደፊኡ ጎይታይ ናበይ ትጓዓዘ ኣለኻ ኢሉ ሓተቶ። ጎይታና ድማ ዳግማይ ኣብ ሮም ክስቀል በሎ። ቅዱስ ጴጥሮስ ከዓ ኣነ እምበር ጎይታይ ክስቀል ይግባኣኒ ብምባል ከም እንደገና ናብ ሮማ ተመሊሱ እነሆ ስቀሉኒ በሎ። እሞ ወተሃደራት ኔሮን ይደልይዎ ስለ ዝነበሩ ሒዞም ኣሰርዎ። ክሰቕልዎ ዕንፀይቲ ምስ ቀረቡ ቅዱስ ጴጥሮስ ኣነ ከም ጎይታይ ክስቀል ኣይግባኣንን እዩ ብምባል ቁልቁል ኣፉ ገይሮም ክሰቕልዎ ለመኖም። ንሳቶም ድማ ከምቲ ዝበሎም ቁልቁል ኣፉ ገይሮም ሰቐልዎ። በዚ ከዓ ዕለት 5 ሐምለ 67 ዓመተ ምህረት ብሰማዕትነት ዓረፈ። ጸልወቱን በረኸቱን ምሕረት ኣምላኹን ምስ ኩላትና ህዝበ ክርስቲያን ይኹን። መርሶ ህይወት እሙስና ወዘኮንከነ ምጉያየ ዞቦቱ ተስፋ መድኃኔ ዘላለም